ምሽጋረይ ከኣ ኣብ ቅድሚኡ እነግር። መንፈሰይ ኣብ ውሽጠይ ምስ መሃመነ መንገደይ ፈለጥካ፣ ኣብታ ዝሓልፋ መንገዲ መፈንጠራ ሓብኡለይ። ኣብ የማነይ ጠምት እሞ ርኤ፣ ዝፈልጠኒ የልቦን። መዕቆቢ ሰኣንኩ፣ ንነፍሰይ ግዲ ዝገብረላ የልቦን። ኦ እግዚኣብሄር፣ ናባኻ ኣእወኹ። ንስኻ መዕቆብየይ፣ ኣብ ምድሪ ህያዋን ግደይ ኢኻ። ኣብ ብዙሕ መከራ እየ ዘለኹ፣ ኣውያተይ ስማዕ። ሓይሎምኒ እዮም እሞ፣ ካብ ሰጎግቲ ኣናግፈኒ። ንስምካ ከማስስ ንነፍሰይ ካብ ማእሰርቲ ኣውጽኣያ። ሰናይ ክትገብረለይ ኢኻ እሞ፣ ጻድቃን ክኸቡኒ እዮም። ሃሌሉያ። ኣሜን። ሃሌሉያ። የለን። መዝሙር 146። ሃሌሉያ። ነፍሰይ ንእግዚኣብሔር ኣመስግኒ። ብህይወተይ ከለኹ ንእግዚኣብሔር ከመስግኖ፣ ክሳዕ ዘለኹ ንኣምላኸይ ክውድሶ እየ። መሳፍንቲ በቲ ዝረድእ ዘይከኣሉ ወዲ ሰብ ኣይተወከሉ። ትንፋሱ ይውጽእ፣ ናብ መሬት ይምለስ። በታ መዓልቲ እቲኣ ሃቅናኡ ይጠፍእ። ኣምላክ ያዕቆብ ዘረድኤቱ፣ ተስፋኡ ከኣ ኣብ እግዚኣብሔር ኣምላክ ዝገበረ ሰብ ብፁዕ እዩ። ሰማይን ምድርን ንባህርን ኣብኡ ዘሎ ኩሉን ዝገበረ፣ ንሓቂ ክሳብ ዘለኣለም ዝህሉ፣ ንጥቁዓት ፍትሒ ዘውጽኣሎም፣ ንጥሙያት እንጌራ ዘጽግቦም ንሱ እዩ። እግዚኣብሔር ንእሱራት ይፈትሖም፣ እግዚኣብሔር ንኣዒንቲ ዕዉራን ይከፍተን፣ እግዚኣብሔር ንዝደነኑ የቕንኦም፣ እግዚኣብሔር ንጻድቃን የፍቅሮም፣ እግዚኣብሔር ንስደተኛታት የዕቁቦም፣ እግዚኣብሔር ንዘኽታም መበለት ይኣልዮም፣ ንመገዲ ረሲኣን ግና የጠዋውያ። እግዚኣብሔር ንዘለኣለም ይነግስ። ኦ ጽዮን ኣምላክኪ ንውሉድ ወለዶ ይነግስ። ሃሌሉያ፣ ሃሌሉያ። ኣሜን፣ ሃሌሉያ። መዝሙር 147። ሃሌሉያ፣ ንኣምላኽና ብመዝሙር ምውዳስ ሰናይ እዩ፣ ጥዑም እዩ እሞ ምስጋና ይግባእ። እግዚኣብሔር ንየሩሳሌም ይሃንጽ፣ ንስዱዳት እስራኤል ይእክብ ኣሎ። ንልቦም እተሰብሩ ይፍውስ፣ ነቑሳሎም ይዘንን፣ ቁጽሪ ከዋኽብቲ ይቖጽር፣ ንኹላቶም በብስሞም ይሰምዮም። ጐይታና ዓቢ እዩ፣ ሓይሉ ብርቱዕ እዩ፣ ምስትውዓሉ ወሰን የብሉን። እግዚኣብሔር ንትሑታት ይድግፎም፣ ንረሲኣን ግና ኣብ ምድሪ የውድቖም። ንእግዚኣብሔር ብምምሳው ዘምሩሉ፣ ንኣምላኽና ውዳሴ ብመሰንቆ ዘምሩሉ። ነቲ ንሰማያት ብደበና ዘጎልብብ፣ ንምድሪ ዝናብ ዘዳሉ፣ ናብ ኣኽራን ሳዕሪ ዘብቁል፣ ነቲ ንእንስሳን ንዝምህለሉ ጨቃዊት ኳዃትን ዝምግብ ዘምሩሉ። ንሓይሊ ፈረስ ኣይብህጎን፣ በእጋር ሰብ ኣይሕጎስን። እግዚኣብሔር በቶም ዝፈርህዎ፣ ንጸግኡን ዝጽበዩ ይሕጎስ። መሃርሃር ማዕጾኺ ኣጽኒዑ፣ ንደቅኺ ኣብ ማእከልኪ ባሪኽዎም እዩ እሞ፣ ዎ ኢየሩሳሌም ንእግዚኣብሔር ኣመስግኒ። ዎ ጽዮን ንኣምላኽኪ ወድሲ። ኣብ ወሰናትኪ ሰላም ይገብር፣ ብስብሒ ስርናይ የጽግበኪ። ትእዛዙ ናብ ምድሪ ይሰድድ፣ ቃሉ ቀልጢፉ ይጎዮ። ንበረድ ከም ጸምሪ ይህብ፣ ንኣሳሂታ ከም ሓሙኽሽቲ ይብትኖ። ንበረዱ ከም ርፍራፍ ይድርብዮ። ኣብ ቅድሚ ቁሩ ኸ መን ይቐውም? ቃሉ ይሰድድ እሞ የምክኾ። ንፋሱ የንፍስ እሞ ማያት ይውሕዙ። ቃሉ ንያዕቆብ፣ ስርዓታቱን ፍርድታቱን ንእስራኤል ነገረ። ንካልኦት ኣህዛብ ከምዚ ከቶ ኣይገበረሎምን፣ ፍርድታቱ ከኣ ኣይፈለጡን። ሃሌሉያ። ኣሜን። ኣሜን። ሃሌሉያ። መዝሙር 148። ሃሌሉያ። ንእግዚኣብሔር ካብ ሰማያት ኣመስግንዎ፣ ኣብ ኣርያም ኣመስግንዎ። ኩልኹም መላእኽቱ ኣመስግንዎ፣ ብዘለኹም ሰራዊቱ ኣመስግንዎ። ኣትን ጸሓይን ወርሕን ኣመስግንኦ፣ ኣቱም ብሩሃት ከዋኽብቲ ኣመስግንዎ። ኣቱም ናይ ሰማየ ሰማያትን ኣብ ልዕሊ ሰማያት ዘለኹም ማያትን ኣመስግንዎ። ንሱ ኣዚዙ ተፈጢሮም እዮም እሞ፣ ንስም እግዚኣብሔር የመስግንዎ። ንዘለዓለመ ዓለም ኣቖሞም፣ ዘይሓልፍ ሕጊ ኸኣ ሃቦም። ንእግዚኣብሔር ካብ ምድሪ ኣመስግንዎ፣ ኣቱም ገበላት ባሕርን መዓሙቕን ኩልኹም፣ ኣቱም ሓውን በረድን ኣሳሒታን ግመን ቃሉ እተስልጥ ህቦብላን፣ ኣቱም ኮረቢት ኣኽራንን ኮረቢትን ኩልኹም፣ ፈረይቲ ኣእዋምን ጽሕድታትን ኩልኹም፣ ኣራዊትን ኩላትኩም እንስሳን ለመም እትብሉን ነፈርቲ ኣዕዋፍን፣ ነገስታት ምድርን ኩላትኩም ኣህዛብን መሳፍንትን ኩላትኩም ፈረድቲ ምድርን፣ ኣጉባዝን ጎራዙትን ዓበይቲ ምስ ንኣሽቱ፣ ስሙ በይኑ ልዑል እዩ። ግርምኡ ኣብ ልዕሊ ሰማይን ምድርን እዩ እሞ፣ ንስም እግዚኣብሔር የመስግንዎ። ንህዝቡ እውን ቀርኒ ኣልዓለ። ስለዚ ኩሎም ቅዱሳኑ ደቂ እስራኤል እቲ ዝቐርቦ ህዝቢ የመስግኖ ኣሎ። ሃሌሉያ። ኣሜን። ሃሌሉያ። ቅዱስ፣ ቅዱስ፣ ቅዱስ እግዚኣብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ። ወንጌል ሉቃስ ምዕራፍ 2 ካብ ቁጽሪ 25 ክሳብ 32። እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። እዚ ሰብኣይ እዚ ጻድቕ፣ ንኣምላኽ ዝፈርሕ፣ ምጽንናዕ እስራኤል እውን ዝጽበ ነበረ። መንፈስ ቅዱስ ድማ ነበሮ። ነቲ መሲህ እግዚኣብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከኣ ናብ ቤተ መቕደስ መጸ። ወለዱ ነቲ ኢየሱስ ሕፃን ከም ስርዓት ሕጊ ክገብርሉ ምስ ኣተዉ፣ ስምዖን ድማ ኣብ ኢዱ ሓቖፎ፣ ንኣምላኽ እውን ከምዚ እናበለ ባረኾ። "ወጎይታይ፣ ነቲ ንኣህዛብ ምግላጽ ብርሃን፣ ንህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ዘዳለኻዮ ምድሓንካ ኣዒንተይ ካብ ረኣያስ፣ ሕጂ ከምቲ ዘረባኻ ንባርያኻ ብሰላም ተፋንዎ ኢኻ" በለ። ምስጋና ንእግዚኣብሔር ኣምላኽ ይኹን፣ ኣሜን። ኦ ክርስቶስ ኣምላኽና፣ ምስ ሄር ኣቦኻን መንፈስ ቅዱስን ሎምን ኩሉ ሳዕ ንሰግደልካ ኣሎና። ኣሜን። Behold, I am about to stand before the just judge, terrified and trembling because of my many sins. For a life spent in pleasure deserves condemnation, but repent, O my soul, so long as you dwell on this earth, for inside the grave dust does not praise, and in death no one remembers, neither in Hades does anyone give thanks. Therefore arise from the slumber of laziness and entreat the Savior, repenting and saying, God, have mercy on me and save me. Amen. Hallelujah. መዋእል ሰብ ሳሚ። መዋእል ሰብ ዘይውዳእ። መዋእል ሰብ ዘይውዳእ፣ እዛ ዓለም እዚ ኸኣ ንዘለኣለም ዝነብር እንተ ዝኸውንስ፣ ነፍሰይ ንጹር ዝኾነ ምኽንያት ምሃለወኪ ነይሩ። ግናኸ፣ እቲ ጽዩፍ ዝኾነ ተግባራትክን እቲ ሕማቕን እከይን ኣብ ቅድሚ እቲ ሓቀኛ ፈራዲ ምስ ዝቕላዕ፣ ኣብ ዓራት ሓጢኣት ተሰጢሕኪ፣ ኣብቲ ሸለልተኛን ከዳዕን ስጋ ከለኺ፣ እንታይ እዩ እትህብዮ መልሲ? ኦ ክርስቶስ ኣምላኸይ፣ በቲ ኣዝዩ ዘፍርሕ መንበር ፍርድኻ እሰንብድ። ነቲ ዘለኣለማዊ ፍርድኻ እምብርከኽ፣ ነቲ መለኮታዊ ነጸብራቕ እምብርከኽ፣ ነቲ መለኮታዊ ነጸብራቓዊ ብርሃንካ እንቅጥቀጥ ኣለኹ። ኣነ ሕሱም ድኑስ፣ ኣብ ዓራተይ ደቂሰ ዘለኹ፣ ኣብ ህይወተይ እውን ዘይግዱስ ዝኾንኩ፣ ናይ ተቐባሊ ቀረጽ ኣብነት ምውሳድ ኣፍ ልበይ እናወቓዕኩ፣ ኦ ኣምላኽ፣ ኣነ ገበነኛ እየ እሞ ይቕረ በለለይ ይብል ኣለኹ። ይእዜኒ ወዘልፈኒ ወለዓለም ዓለም ኣሜን። ኣሜን። ኦ ንጽህቲ ድንግል፣ ናብ ባርያኺ እቲ ቅልጡፍ ጽላል ረድኤትኪ ዘርግሒ። ነቲ ኣብ ህልናይ ከም ማዕበል ዝገማጠል ክፉእ ሓሳባት ካባይ ኣርሕቕዮ። ነታ ሕምምቲ ነፍሰይ ብምኽንያት ኣዝዩ ሃለዋታ ጠፊእዋ ኣሎ እሞ፣ ናብ ጸሎትን ምንቅቓሕን ኣበግስያ። ምኽንያቱ ንስኺ ኣላይት ምህረት እትልምኒ ኣላይት ኣደን ኢኺ። ኣደ ምንጪ ህይወት ንጉሰይን ኣምላኸይን ጎይታ ኢየሱስ ክርስቶስ ተስፋይ ኢኺ። ጸሎት እዩ። ኦ ጎይታ፣ በዛ ለይቲ እዚኣ ንዓ እሞ ብዘይ ሓጢኣት ክንሓድር ሃልወና። ኦ ኣምላክ ኣቦታትና፣ ንስኻ ብሩኽ ኢኻ፣ በረኸትካ ኣዝዩ ብዙሕ እዩ። ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ እሞ፣ ኣሜን። ኦ ጎይታ፣ ከምቲ ኣባኻ ተወኪልናዮ ዘለና፣ ምህረትካ ከምኡ ትኹነልና። ኣዒንቲ ኩሉ ንኣኻ ይጽበያ ኣለዋ፣ ንስኻ ኸኣ ኣብ እዋኑ ምግቢ ትህቦም። ኦ ኣምላኽናን መድሃኒናን፣ ኦ ተስፋ ኩሉ ወሰናት ምድሪ ስምዓና። ኦ ጎይታ፣ ንስኻ ኢኻ ካብዚ ዕለት እዚ ንዘለኣለም ተድህነናን ተዕቁበናን። ኣሜን። ኦ ጎይታ፣ ብሩኽ ኢኻ እሞ ፍርድኻ መሃረኒ። ኦ ጎይታ፣ ብሩኽ ኢኻ እሞ ሓቅነትካ ኣረድኣኒ። ኦ ጎይታ፣ ብሩኽ ኢኻ እሞ ክብርኻ ኣብርሃለይ። ኦ ጎይታ፣ ምህረትካ ንዘለኣለም ይነብር። ኦ ጎይታ፣ ንኣይ ንተግባር ኢድካ ካብ ወለዶ ናብ ወለዶ መዕቆብየይ ስለ ዝኾንካ ኣይትንጸገኒ። ኦ ጎይታይ፣ ንኣኻ በዲለ እሞ መሃረንን ንነፍሰይ ኣድህናን እናበልኩ እጽሊ ኣለኹ። ኦ ጎይታይ፣ ኣባኻ ተወኪለ ኣለኹ እሞ ኣድህነኒ። ፍቓድካ ክገብር ከኣ መሃረኒ። ንስኻ ኣምላኸይ ፈልፋሊ ህይወት ኢኻ። ብብርሃንካ ድማ ኢና ብርሃን እንርኢ። ምህረትካ ናብቶም ዝፈልጡኻ፣ ክብርኻ ኸኣ ናብ ቅኑዓት ልቢ ትምጻእ። ጸጋን በረኸትን ምስጋናን ብሓቂ ናትካ እዩ። ኦ ቅድሚ ዓለም ዝነበርካን ንዘለኣለም እትነብር ዘለኻን ኣቦን ወድን መንፈስ ቅዱስን፣ ንኣኻ ምስጋናን ውዳሴን ግርማን ይግባእ፣ ሎምን ኩሉ ሳዕን ንዘለኣለም ዓለም ኣሜን። ኦ ልዑል ጐይታ፣ ብኣኻ ምእማንን ንስምካ ምዝማርን ሰናይ እዩ እሞ፣ ምሕረትካ ኣብ ጸጽባሕ፣ ሓቅነትካ ድማ ለይቲ ለይቲ ኣዘንቱ። ውዳሴ ሥሉስ ቅዱስ። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ሕያው ዘይመውት፣ ካብ ቅድስት ድንግል ማርያም ዝተወልደ መሓረና። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ሕያው ዘይመውት፣ ኣብ ዮርዳኖስ ዝተጠምቀ፣ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሓረና። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ሕያው ዘይመውት፣ ኣብ ሳልሳይ መዓልቲ ካብ ሙታን ዝተንስአ፣ ብምስጋና ናብ ሰማያት ዝዓረገ፣ ኣብ የማን ኣቦኡ ዝተቐመጠ፣ ኣብ ሕያዋንን ሙታንን ክፈርድ ከም ብሓድሽ ክመጽእ እዩ። ኦ ጐይታ መሓረና። ምስጋና ንኣቦን ንወድን ንመንፈስ ቅዱስን ሎምን ኩሉ ሳዕን ንዘለኣለመ ዓለም ኣሜን። ኦ ሥሉስ ቅዱስ መሓረና፣ ኦ ሥሉስ ቅዱስ መሓረና፣ ኦ ሥሉስ ቅዱስ መሓረና። ኦ ጐይታ ሓጢኣትና ሕደገልና፣ ኦ ጐይታ በደልና ይጸብጽበልና፣ ኦ ጐይታ ኣበሳና ይቕረ በለልና። ኦ ጐይታ ንሕሙማት ኣብጽሓዮም እሞ ምእንቲ እቲ ቅዱስ ስምካ ኢልካ ፈውሶም። ኦ ጐይታ ነቶም ዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ከዓ ነፍሶም ኣዕርፍ። ኦ ካብ ሓጢኣት ንጹህ ዝኾንካ ጐይታ ርድኣና፣ ልማኖና ተቐበለልና። ክብርን ምስጋናን ብፍጹም ማዕርግን ቅድስናን ንዓኻ ይግባእ። ኣሜን። ኦ ጐይታ መሓረና፣ ኦ ጐይታ መሓረና፣ ኦ ጐይታ ባርኸና፣ ኦ ጐይታ ብቑዓት ግበረና። ምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ በልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። Hail to you, we ask you, O Saint, full of glory, the ever Virgin, the Theotokos, the Mother of Christ. Lift up our prayers unto your beloved Son, that he may forgive us our sins. Hail to the Holy Virgin who has brought forth unto us the true light, Christ our God. Ask the Lord on our behalf that he may have mercy on our souls and forgive us our sins. O Virgin Mary, the Holy Theotokos, the faithful advocate for all mankind, intercede on our behalf before Christ, whom you bore, that he may grant us the forgiveness of our sins. Hail to you, O Virgin, the right and true Queen. Hail to the pride of our race, who bore to us Emmanuel. We ask you to remember us, O our faithful advocate, before our Lord Jesus Christ, that he may forgive us our sins. መእተዊ ጸሎት ሃይማኖት። ኦ ሓደ ሓቀኛ ብርሃን ነኽብረኪ። ኦ ቅድስቲ ድንግል ወላዲት ኣምላኽ መድኃኒ ዓለም ዝወለድክልና፣ ምጹእ ኸኣ ንነፍስና ስለ ዘድሓነናን ነመስግነኪ። ኦ ጐይታናን ንጉስናን መድሓኒናን ኢየሱስ ክርስቶስ ክብሪ ንዓኻ ይኹን። ንስኻ ንሃዋርያት ሞገሶም፣ ንሰማእታት ኣኽሊሎም፣ ንጻድቃን እልልታኦም፣ ንቤተ ክርስቲያን ጽንዓት፣ ንሓጥኣን ሕድገት፣ ብሓደ ዘመለኮት ስሉስ ቅዱስ ነመስር፣ ንሰግደሉን ነኽብሮን። ኦ ጐይታ መሓረና፣ ኦ ጐይታ መሓረና፣ ኦ ጐይታ ባርኸና። ኣሜን። ናይ ሃይማኖት ጸሎት። ኩሉ ዝሓዘ ሰማይን ምድርን ዝርአን ዘይርአን ብዝፈጠረ ብሓደ እግዚኣብሔር ኣብ ንኣምን፣ ብሓደ ጐይታ ብየሱስ ክርስቶስ ዓለም ዘይተፈጥረ ምስኡ ህልው ብዝኾነ ወልድ ኣብ ህልው ንኣምን። ካብ ብርሃን ዝተረኽበ ብርሃን፣ ካብ ሓቀኛ ኣምላኽ ዝተረኽበ ኣምላኽ፣ ዝተወልደ እምበር ፍጡር ዘይኮነ፣ ብመለኮቱ ምስ ኣብ ማዕረ ዝኾነ፣ ኩሉ ብእኡ ዝተፈጥረ፣ ብዘይካኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን። ምእንታና፣ ምእንቲ ሰብ፣ ምእንቲ ድሕነትና ካብ ሰማያት ዝወረደ፣ ብመንፈስ ቅዱስ ካብ ቅድስት ድንግል ማርያም ስጋ ለበሰ፣ ሰብ ኮነ። ሰብ ኮይኑ ድማ ብዘመን ጴንጤናዊ ጲላጦስ ምእንታና ተሰቕለ፣ ሓመመ፣ መከራ መስቀል ተቐበለ፣ ሞተ፣ ተቐብረ። ኣብ ቅዱሳት መጻሕፍቲ ከም ዝተጻሕፈ፣ ኣብ መበል ሳልሳይ መዓልቲ ካብ ሙታን ተፈልዩ ተንስአ። ብኽብሪ ናብ ሰማይ ዓረገ፣ ኣብ የማን ኣቦኡ ተቐመጠ። ከም ብሓድሽ ንህያዋንን ንሙታንን ክፈርድ ብኽብሪ ክመጽእ እዩ። ንመንግስቱ እውን መወዳእታ የብሉን። ጎይታን መሕወይን ብዝኾነ ካብ ኣብ ዝሰረጸ መንፈስ ቅዱስ እውን ንኣምን። ምስ ኣብን ወልድን ንሰግደሉን ንመስግኖን ብነቢያት ዝተዛረበ እዩ። ልዕሊ ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅድስት ቤተክርስትያን ንኣምን። ንሕድገት ሓጢኣት ብሓንቲ ጥምቀት ንኣምን። ትንሳኤ ሙታንን ንዘለኣለም ህይወት ዝመጽእ ህይወትን ተስፋ ንገብር። ኣሜን። ኣሜን። ኦ ጎይታ፣ ጸሎትና ሰሚዕኻ ሓጢኣትና ሕደገልና። ኪርያላይሶን፣ ኪርያላይሶን፣ ኪርያላይሶን። ኪርያላይሶን፣ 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 ኪርያላይሶን፣ ኪርያላይሶን። ኪርያላይሶን፣ ኪርያላይሶን። ቅዱስ፣ ቅዱስ። Holy, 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 Lord of Sabaoth, heaven and earth are full of your glory and honor. Have mercy on us, O God the Father, the Pantocrator. O Holy Trinity, have mercy on us. O Lord God of hosts, be with us, for we have no helper in our hardships and tribulations but you. Absolve, forgive, and remit, O God, our transgressions, those which we have committed willingly and those which we have committed unwillingly, those which we have committed knowingly and those which we have committed unknowingly, the hidden and the manifest. O Lord, forgive us for the sake of your holy name, which is called upon us. Let it be according to your mercy, O Lord, and not according to our sins. Amen. ረትእከ ኣምላክነ ወአኮ በከመ አበሳነ በከመ ምሕረትከ ኣምላክነ ወአኮ በከመ አበሳነ በከመ ምሕረትከ ኣምላክነ ወአኮ በከመ አበሳነ። ኦ ጎይታ፣ ብቑዓት ግበረና፣ ምስጋና ከምዚ ኢልና ክንጽሊ። ብሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ናይ ንስሓ ጸሎት። ኦ ጎይታ፣ ኣብዛ መዓልቲ እዚኣ ብቅድሜኻ ብተግባር ይኹን ብቓል፣ ብሓሳብ ይኹን ብኹሉ ህዋሳትና ዝሓጣእናዮ ንስኻ ርሕሩሕን መፍቀር ሰብን ስለ ዝኾንካ፣ ምእንቲ እቲ ቅዱስ ስምካ ኢልካ ተዓርቐናን ሕደገልናን። ኦ ኣምላኽ፣ ብሰላም ክንሓድር ሰላማዊት ለይቲ ሃበና። ኣብዛ ናይ ድቃስ ግዜና ካብ ኩሉ ጭንቀት ናጻ ግበረና። ካብ ኩሉ ክፍኣትን ካብ ኩሉ ፈተና ጸላእን ክሕልወና ኸኣ ናይ ሰላም መልኣክካ ለኣኸልና። ብጸጋን ብርህራሄን እቲ መፍቀር ሰብ ዝኾነ ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ፣ እቲ ብኡን ምስኡን ክብርን ውዳሴን ግርማን ዘሎካ ማዕሬኻ ምስ ዝኾነ ወሃቢ ህይወት መንፈስ ቅዱስን ምስጋና ይግብኣካ ሕጅን ንዘለኣለም ኣለምን ኣሜን። ድሕሪ ነፍሲ ወከፍ ሰዓት ዝጽለ ጸሎት። ኦ ጎይታ መሓረና፣ ምሕረትካ እውን ኣብዝሓልና። ኣብ ነፍሲ ወከፍ ሰዓትን ግዜን ኣብ ሰማይን ምድርን ብኽብረት ዝስገደልካ ክርስቶስ እሙን ኣምላኽና በዓል ነዊሕ ትዕግስትን ብዙሕ ምሕረትን ብሰናያት ተመላእኻን ርሕሩሕን ነቶም ኣነ ዝቐዳማዮም ሓጢኣተኛታት እውን እትምሕር ንሓጥእ ብንስሓ ተመሊሱ ብህይወት ክነብር እምበር ሞቱ ዘይትደሊ፣ ምእንቲ ዝጽበዮም ዘሎ ተስፋ ሰማያት ክረኽቡ ንኹሎም ናብ ድሕነት እትዕድም ኦ ጐይታ፣ ኣብዛ ሰዓት እዚኣ ናብ ኩሉ ሰዓታትን ልማኖና ተቐበል። ህይወትና ኣቃንዓልና፣ ትእዛዛትካ ክንገብር ምርሓና። መንፈስና ቀድስ፣ ስጋናን ሓሳባትናን ኣንጽህ፣ ትምኒትና እውን ስመር፣ ሕማምና ፈውስ፣ ሓጢኣትና ሕደገልና። ካብ ኩሉ ክፉእ ሓዘንን ስቅያትን ብርድኣና፣ ብህልውናኦም ክንዕቆብ ብቅዱሳን መላእኽትኻ ሓልወና። ናብ ውህደት እምነት ከነምርሕ ምእንቲ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ኣድለና። ንስኻ ንዘለኣለም ብሩኽ ኢኻ። ኣሜን። ኦ ጐይታ፣ ብቑዓት ግበረና። ምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ጐይታ፣ ምሕረትካ ኣብ ልዕሌና ቀልጢፋ ትውረድ። ብርሃን ገጽካ ኣብ ነፍስና ዝኹን። ዘድሕነና ምሕረትካ ይምጻእ። ዘሐጉሰና ሕያውነትካ ይገለጽ። ኦ ጐይታ፣ ካብ ኩሉ እኩይ፣ ካብ ኩሉ ስሕተትን ሓልወና። ከምቲ እተዛረብካዮ ድማ ተቐበለና። ኣብ መንጎናን ኣብ መንጎኻን ሰላም ግበር። ንተጋገየ ናባኻ ክትመልሶ እትኽእል ንስኻ ኢኻ እሞ፣ ኣብቲ ቁጽሪ ዘይብሉ ቦታኻ ንሰግደልካ ኣለና። ናባኻ ኣብ ዘእወናሉ ግዜ ትሰምዓና፣ ድኻምና ትጸውርን ሓጢኣትና እትዕገስን ንስኻ ኢኻ። እስመ መሓሪ ኣንተ እግዚኣብሔር ኣምላክነ። ጸልዩ ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማያት ከምኡውን ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ናብ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ እሞ። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ንስኻ ኩሉ ግዜ ወዲ ኣብ ስለ ዝኾንካ ናብዛ ዓለም ዝተገለጽካ ንደቂ ሰብ ከተከናኽንን ከተዕብን ከኣ ኢኻ። ምሕረታትካ ሰናያት ትህብ ንስኻ ኢኻ እሞ ንዓይ ንባርያኻ ኩሉ ሰዓብ ሰናያትካ ሃበኒ። ንህዝብኻ ምድሓን ትህብ ንስኻ ኢኻ፣ ክትረአ ብፍቓድካ ተገለጽካ። ከማኻ መሓርን ቅዱስን ኣምላኽ መን ኣሎ? ሕጂ ድማ ከም ብዝሒ ፍቕርኻ ቅረብ በለና፣ ከም ዕቤት ምሕረትካ ድማ ኣበሳና ደምስስ፣ ካባና ንሓደግካ ካብ ጸጋኻ ውጹእን ፍሉይን ኣይትግበር፣ ምእንቲ ኣብ ልዕሌና ዝስማዕ ዓቢ ስምካ ኢልካ ቅረብ በለናን ምድሓን እትህብ ንስኻ ኢኻ፣ ክትረአ ብፍቓድካ ተገለጽካ፣ ከማኻ መሓርን ቅዱስን መን ኣሎ? ሕጂ ድማ ብብዝሒ ፍቕርኻ ይቕረ በለና፣ ከም ዕቤት ምሕረትካ ድማ ኣበሳና ደምስስ። ይእዜኒ ወዘልፈኒ ወለዓለመ ዓለም። ኣሜን። ኦ ጐይታ፣ ኦ ኣብ ኪሩቤል ትነብርን ኣብ ልዑላን መላእኽቲ ተዕርፍን ኣብ ቅዱስ ማህደርካ ዝኾነ ኣዳራሽ ክንኣቱ ዝዓደልካና ንስኻ ኢኻ። ምስጋና ቅድስናኻ ንሓስብ፣ ናይ ሰርኪ ምስጋና ክንውፍየልካ። ንስኻ ናይ ኩልና ምሕጽንታን ልማኖን ተቐበል። ሰማያዊ ምስጢርካ ነስተውዕል፣ ሰናይ ጨና መኣዛ ብእምነት ሃበና። ንኹልና ብዘይ ምጭናቕን ብዘይ ስዕረትን ብዘይ ምዕንቃፍን ሓሉ። ነእጋርና ካብ ምንድልሃጽ፣ ነዒንትና ድማ ካብ ንብዓት፣ ነፍስና እውን ካብ ናይ ሓጢኣት ሞት ኣድሕን። ብጸሎት ኩሎም እቶም ካብ ፍጥረት ዓለም ዘስመርኻ፣ ምስቶም ብኣኻ ዝደሓኑ ሓውሰና። ብሓደ ወድኻ ምስኡ ምስ መንፈስ ቅዱስን ምስጋናን ጽንዓትን ይእዜኒ ወዘልፈኒ ወለዓለመ ዓለም። ዓለም። ኣሜን። በእንተ ሥላሴከ እግዚኦ ተሣሃለነ። በእንተ ሥላሴከ እግዚኦ ተሣሃለነ። በእንተ ሥላሴከ እግዚኦ ተሣሃለነ። በእንተ ህላዌከ እግዚኦ ተሣሃለነ። በእንተ ልደትከ እግዚኦ ተሣሃለነ። በእንተ ትስብእትከ እግዚኦ ተሣሃለነ። በእንተ ልደትከ እግዚኦ ተሣሃለነ። በእንተ ማኅፀና ዘጾረከ እግዚኦ ተሣሃለነ። በእንተ እደዊሃ ለገሰሳከ እግዚኦ ተሣሃለነ። በእንተ አብራኪሃ እለ ሐቀፋከ እግዚኦ ተሣሃለነ። በእንተ አጥባቲሃ እለ ሐፀናከ እግዚኦ ተሣሃለነ። በእንተ ከናፍሪሃ እለ ሰዐማከ እግዚኦ ተሣሃለነ። በእንተ ዘባና ዘሐዘለከ እግዚኦ ተሣሃለነ። በእንተ አእጋሪሃ እለ አንሶሰዋ ምስሌከ እግዚኦ ተሣሃለነ። በእንተ ግዝረትከ እግዚኦ ተሣሃለነ። በእንተ ጥምቀትከ እግዚኦ ተሣሃለነ። በእንተ ጾምከ እግዚኦ ተሣሃለነ። በእንተ ሕማምከ እግዚኦ ተሣሃለነ። በእንተ ትንሥኤትከ እግዚኦ ተሣሃለነ። በእንተ ጽፍዓትከ እግዚኦ ተሣሃለነ። በእንተ ዘሰለቡ ክዳንከ እግዚኦ ተሣሃለነ። በእንተ ቅሥፈትከ እግዚኦ ተሣሃለነ። በእንተ ኵርዓትከ እግዚኦ ተሣሃለነ። በእንተ ቀኖትከ እግዚኦ ተሣሃለነ። በእንተ ስቅለትከ እግዚኦ ተሣሃለነ። በእንተ ሞትከ እግዚኦ ተሣሃለነ። በእንተ ርግዘተ ገቦከ እግዚኦ ተሣሃለነ። በእንተ ውኅዘተ ደምከ እግዚኦ ተሣሃለነ። በእንተ ግንዘትከ እግዚኦ ተሣሃለነ። በእንተ ዝኅርከ እግዚኦ ተሣሃለነ። በእንተ ብካያ ለእምከ እግዚኦ ተሣሃለነ። በእንተ ሐዘና ለእምከ እግዚኦ ተሣሃለነ። በእንተ ገዓራ ለእምከ እግዚኦ ተሣሃለነ። በእንተ ትንሣኤከ እግዚኦ ተሣሃለነ። በእንተ ዕርገትከ እግዚኦ ተሣሃለነ። በእንተ ሥጋከ ወደምከ እግዚኦ ተሣሃለነ። በእንተ ዳግም ምጽአትከ እግዚኦ ተሣሃለነ። በእንተ ዳግም ምጽአትከ እግዚኦ ተሣሃለነ። በእንተ ዳግም ምጽአትከ እግዚኦ መሐረነ፣ እግዚኦ መሐረነ፣ እግዚኦ ተሣሃለነ። እግዚኦ መሐረነ፣ እግዚኦ መሐረነ፣ እግዚኦ ተሣሃለነ። እግዚኦ መሐረነ፣ እግዚኦ መሐረነ፣ እግዚኦ ተሣሃለነ። እግዚኦ መሐረነ፣ እግዚኦ ማህከነ፣ እግዚኦ ተሣሃለነ። እግዚኦ መሐረነ፣ እግዚኦ መሃንከነ፣ እግዚኦ ተሣሃለነ። ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘተሰባእከ እምቅድስት ድንግል በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘተወለድከ እማርያም በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘሰከብከ ውስተ ጎል በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘተጠብለልከ በአጽርቅት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘተከደንከ ቆጽለ በለሶን በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘተገዘርከ አመ ሰሙን ዕለት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘተምህርከ ከመ ሕፃን በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘልህቅ በበህልቅ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘተአዘዝከ ከመ ገብር በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘተጠመቅከ በዮርዳኖስ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘጾምከ 40 መዓልተ ወ40 ወሌሊተ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተመከርከ በገዳም በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘኀረይከ ሐዋርያተ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘአንሰሰውከ ውስተ ዓለም በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘመሃርከ ቃለ ወንጌል በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘሐጸብከ እግረ አርዳኢከ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘአኀዙከ አይሁድ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘአሰሩከ ድኅሪተ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘሰሐቡከ ከመ በግዕ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘሐተቱከ ከመ ሰራቂ ወብያት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘአቀሙከ ውስተ ዐውድ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘጸብኡከ መልታሕቴከ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘሰለቡከ ክዳነከ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘቀሠፉከ ዘባነከ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘአልበሱከ ከለሜዳ ዘለይ በእንቲአነ። ኪያነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተጐራዕከ ርእሰከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአስተጌጸሉከ ኣክሊለ ሦክ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአጾሩከ መስቀለ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘቀነዉከ እደዊከ ወእገሪከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘሰቀሉከ ዲበ ዕፅ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአስተዩከ ቢዓ ዘምስለ ሐሞት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተዓገሥከ ጽእለተ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘጥዕምከ ሞተ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘረገዙከ ገቦከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአውሐዝከ ደመ ወማየ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአውረዱከ እመስቀል በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘገነዙከ ዮሴፍ ወኒቆዲሞስ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአለዩከ ውስተ ዝክሪ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተንሣእከ በሣልስት ዕለት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ ዘዓረገ ውስተ ሰማያት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ ዘፈኖከ መንፈሰከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ ዘትመጽእ ዳግመ በስብሐት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ ዘትኴንን ሕያዋነ ወሙታነ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ ተስፋሆሙ ለኵሎሙ አጽናፈ ምድር። ስምዓነ ኣምላክነ ወመድኃኒነ። ኦ ክርስቶስ ተስፋሆሙ ለኵሎሙ አጽናፈ ምድር። ስምዓነ ኣምላክነ ወመድኃኒነ። ኦ ክርስቶስ ተስፋሆሙ ለኵሎሙ አጽናፈ ምድር። ስምዓነ ኣምላክነ ወመድኃኒነ። ክርስቶስ። ወካዕበ ናስተበቍዓ ለንግሥተ ኵልነ ማርያም እምነ ወእሙ ለእግዚእነ መድኃኒነ ኢየሱስ ክርስቶስ። ንስእል ወነኀሥሥ ናስተበቍዕ ወንወድስ ዕበየ ተአምሪሃ ብዙኃ ለእመ ጸባኦት ንጉሥ እለ ትነብሩ ተንሥኡ ወእለ ታረምሙ አውሥኡ። ማርያም በቃለ ስብሐት ጸውዑ ቁሙ ወአጽምዑ ተአምረ ድንግል ከመ ትስምዑ። ጸልዩ ቅድመ ሰላም ለቅድስት ድንግል መርዓተ አብ ወመበግዑ። ቡርክት አንቲ ማርያም ቡርክት አንቲ ማርያም ሠናይት አንቲ ማርያም ወቡሩክ ፍሬ ከርሥኪ መድኃኔ ኵሉ ዓለም። ኤሎሄ ኤሎሄ ዘአመ ትቤ በጽራሕከ ተማኅፀነ ምህለላነ ስማዕ። እግዚአብሔር ኣኃዜ ኩሉ መሐረነ ኦ ወልድ ዋሕድ ኢየሱስ ክርስቶስ ተሣሃለነ ኦ ጰራቅሊጦስ መንፈሰ ጽድቅ ስረይ ለነ በጊዜ ምንዳቤ ወኀዘን እስመ ዘእንበሌከ ባዕድ ወለጻድቃንሰ እምግባሮሙ ትምህሮሙ ለነሰ ለለ አልብነ ምግባረ ሠናይ ለእመ መሐርከነ ውእተ አሚረ ትሰምዕ ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ በሣህልከ። መሐረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ በሣህልከ። መሐረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ በሣህልከ። ለከ ንፌኑ ስብሐተ ወለከ ናዐርግ። መሐረነ መሐሪ ኃጢአተነ አስተስሪ። ወአድኅነነ ወተማኅፀን ነፍስነ ወሥጋነ። ክርስቶስ ወልደ እግዚአብሔር አምላክ ወመድኃኒነ ኢየሱስ ክርስቶስ ተሣሃለነ በብዝኃ ምሕረት። አበሳነ ወፈኑ ሣህለከ ላዕሌነ። ውእቱ ሣህል። ሃሌሉያ መሐረነ አብ መሐሪ። ወተሣሃለነ አብ ሣህለከ መሐሪ። ኢታጥፍአነ ተዘኪረከ ዘትካት። እስመ መሐሪ አንተ። ለኵሎሙ እለ ይጼውዑከ። ይጼውዑከ በጽድቅ። ሰማዒ ወትረ። ከሃሊ ዘውስተ አድኅኖ። ዘውስተ ኣድኅኖ። ለአምላክነ ጻድቅ እስመ ጽድቅ ቃሉ። ንስአሎ ለአብ ይዘኑ ለነ ሣህሎ። እስመ አብ የአክል ለዘሰአሎ። ሃሌሉያ። ስብሐት ሎቱ ይደሉ። ሃሌሉያ። አኮቴት ሎቱ ይደሉ። ሃሌሉያ። ለክርስቶስ ለእግዚአ ኩሉ። ሃሌሉያ፣ ሃሌሉያ። መኑ ተስፋየ። እግዚአብሔር ውስተ ቤትከ እግዚኦ አማኅፅን ነፍስየ። ኀበ አምላከ ምሕረት። አማኅፅን ነፍስየ። ኀበ ንጉሠ ስብሐት። አማኅፅን ነፍስየ። በእግዚእየ ወአምላኪየ። አማኅፅን ነፍስየ። እምኵሉ ምግባር እኩይ አድኅና። ኀበ አምላከ አማኅፅን ነፍስየ። ኀበ ንጉሠ ስብሐት። አማኅፅን ነፍስየ። እግዚእየ ወአምላኪየ። አማኅፅን ነፍስየ። ኵሉ ምግባር እኩይ አድኅና ለነፍስየ። ኀበ አምላከ ምሕረት። አማኅፅን ነፍስየ። ኀበ ንጉሠ ስብሐት። አማኅፅን ነፍስየ። በእግዚእየ ወአምላኪየ። አማኅፅን ነፍስየ። እምኵሉ ምግባር እኩይ አድኅና ለነፍስየ። ንስአሎ። ናስተምህሮ። አምላክነ ጻድቅ እስመ ጽድቅ ቃሉ። ዘይክል ኵሎ ወአልቦ ዘይሰአኖ። ነዳያነ ነዳያነ። ንሕነ ኀቤከ ተማኅፀነ። ዘይክል ኵሎ ወአልቦ ዘይሰአኖ። ኣልቦ ዘይሰኣኖ። ኣምላከ ነዳያን ናዛዜ ሕዙናን ናቤከ ተማሕፀነ። ዘይክል ኩሉ ኣልቦ ዘይሰኣኖ። ወተስፋ ቅቡጻን ናቤከ ተማሕፀነ። እምነግህ እስከ ሰርክ ዕቀበነ እግዚኦ። እምሰርክ እስከ ነግህ። ወበከመ ዐቀብከነ እምነግህ እስከ ሰርክ ዕቀበነ እግዚኦ። እምሰርክ እስከ ነግህ። ወበከመ ዐቀብከነ እምነግህ እስከ ሰርክ ዕቀበነ እግዚኦ። እምሰርክ እስከ ነግህ። ተሣሃልከ እግዚኦ ምድረከ። ሃሌሉያ። ስማዕ ጸሎተነ ወስእለተነ ወስረይ ኩሎ ኃጢአተነ። ስማዕ ጸሎተነ ወስእለተነ ዘሰማዕኮ ጸሎቶ ወስእለቶ ለዕዝራ። ተወከፍ ምህላነ ሰላመከ ሀበነ ወማእከሌነ ኢትርሐቅ። ወኢትማትከ እምኔነ። ሃሌሉያ። ሰአለነ ጊዮርጊስ ኀበ እግዚአብሔር ወጸሊ በእንቲአነ። ሐረዱ ወገመዱ ወዘረዉ ሥጋሁ ከመ ሐመድ ወወሰድዎ ኀበ ሰብዓ ነገሥት። ረገጸ ምድር አንሥአ ሙታነ። አባ ጊዮርጊስ በሰላም አተወ መንግሥተ ክብር ወረሰ። ኀረየነ እግዚኦ ሣህለከ። ሃሌሉያ። ማኅደረ ሰላምነ ቅድስት ደብተራ እሞሙ ለሰማዕት ወእኅቶሙ ለመላእክት ንዑ ንስግድ ኩልነ ኀበ ማርያም እምነ። ባርከኒ አባ እንሣእ በረከትከ በሰላም ለቅድስት ቤተ ክርስቲያን። አባ ባርከኒ እንሣእ በረከትከ። መልአከ ሰላምነ ሊቀ መላእክት ሚካኤል ሰኣል ወጸሊ በእንቲኣነ። ኣዕርግ ጸሎተነ ቅድመ መንበሩ ለንጉሥ ዐቢይ። ገብርኤል አብሰራ ለማርያም ወይቤላ ትወልዲ ወልደ ወይነግሥ ለቤተ ያዕቆብ ለዓለም። ማዕረግ ሰላም። ነዒ ኀቤየ እንቲኣየ ሠናይት ርግብየ መዓዛ ኣፉሃ ከመ ኮል ወኵሉ ነገራ በሰላም። ለዓለም ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ ለዓለም ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ ለዓለም ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ። ንዑ ንስግድ ወንግነይ ላቲ፣ ንዑ ንትፈሣሕ ወንትሐሠይ ባቲ፣ እስመ እመ አምላክ ይእቲ ድንግልናቲሃ ክልኤቲ። ዛቲ ይእቲ ትንቢቶሙ ለነቢያት፣ ሞገሰ ስብከቶሙ ለሐዋርያት፣ እሞሙ ለሰማዕት ወእኅቶሙ ለመላእክት። ላቲ ይደሉ ክብር ወስብሐት ወለወልዳ አምልኮ ስግደት በምድር ወሰማያት በባሕር ወበቀላያት ለዓለመ ዓለም። አሜን። ሰላመ አብ ወወልድ ወመንፈስ ቅዱስ፣ ፍቅራ ለእግዝእትነ ማርያም ድንግል ወላዲተ አምላክ፣ ሞገሰ መስቀሉ ወሀብተ ረድኤቱ ለእግዚእነ ወአምላክነ ወመድኃኒነ ኢየሱስ ክርስቶስ ወትረ የሃሉ ማእከለ ወማእከለ ኵልክሙ ሕዝበ ክርስቲያን። መሐረነ ክርስቶስ። ኦ። መሐረነ ክርስቶስ። መሐረነ ክርስቶስ። በእንተ ማርያም መሐረነ ክርስቶስ። በእንተ ማርያም መሐረነ ክርስቶስ። ማርያም መሐረነ ክርስቶስ። በእንተ ማርያም መሐረነ ክርስቶስ። በእንተ ማርያም መሐረነ ክርስቶስ። በእንተ ማርያም መሐረነ ክርስቶስ። ሚካኤል መሐረነ ክርስቶስ። በእንተ ሚካኤል መሐረነ ክርስቶስ። ሚካኤል መሐረነ ክርስቶስ። በእንተ ሚካኤል መሐረነ ክርስቶስ። ሚካኤል መሐረነ ክርስቶስ። በእንተ ሚካኤል መሐረነ ክርስቶስ። በእንተ ገብርኤል መሐረነ ክርስቶስ። በእንተ ገብርኤል መሐረነ ክርስቶስ። ገብርኤል መሐረነ ክርስቶስ። በእንተ ገብርኤል መሐረነ ክርስቶስ። በእንተ ገብርኤል መሐረነ ክርስቶስ። በእንተ ገብርኤል መሐረነ ክርስቶስ። ሩፋኤል መሐረነ ክርስቶስ። በእንተ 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 ሩፋኤል መሐረነ ክርስቶስ። መላእክት መሐረነ ክርስቶስ። በእንተ መላእክት መሃረነ ክርስቶስ። መላእክት መሃረነ ክርስቶስ። በእንተ መላእክት መሃረነ ክርስቶስ። በእንተ ነቢያት መሃረነ ክርስቶስ። በእንተ ነቢያት መሃረነ ክርስቶስ። ነቢያት መሃረነ ክርስቶስ። በእንተ ነቢያት መሃረነ ክርስቶስ። ነቢያት መሃረነ ክርስቶስ። በእንተ ነቢያት መሃረነ ክርስቶስ። ዮሐንስ መሃረነ ክርስቶስ። በእንተ ዮሐንስ መሃረነ ክርስቶስ። ዮሐንስ መሃረነ ክርስቶስ። በእንተ ዮሐንስ መሃረነ ክርስቶስ። ዮሐንስ መሃረነ ክርስቶስ። በእንተ ዮሐንስ መሃረነ ክርስቶስ። ሐዋርያት መሃረነ ክርስቶስ። በእንተ ሐዋርያት መሃረነ ክርስቶስ። ሐዋርያት መሃረነ ክርስቶስ። በእንተ ሐዋርያት መሃረነ ክርስቶስ። ሐዋርያት መሃረነ ክርስቶስ። በእንተ ሐዋርያት መሃረነ ክርስቶስ። ሰማዕታት መሃረነ ክርስቶስ። በእንተ ሰማዕታት መሃረነ ክርስቶስ። ሰማዕታት መሃረነ ክርስቶስ። በእንተ ሰማዕታት መሃረነ ክርስቶስ። ሰማዕታት መሃረነ ክርስቶስ። በእንተ ሰማዕታት መሃረነ ክርስቶስ። በእንተ ጻድቃን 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 መሃረነ ክርስቶስ። በእንተ ሰንበት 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 መሃረነ ክርስቶስ። እግዚኦ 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 መሃረነ ክርስቶስ። ሰአሊ ለነ ማርያም ወልድኪ ሣህሎ ይክፍለነ። ሰአሊ ለነ ማርያም ለለሰዓቱ ተግባረ እደዊሁ ለወልድኪ ንጥፋእ በከንቱ ኩሎ መዓልተ ወኩሎ ሌሊተ። ብዙኃ ኃጢአተ ዘገበርነ በእንተ ማርያም እምከ መሐሪ ስረይ ለነ። እግዚኦ አውርድ ምሕረተከ በላዕሌነ። እግዚኦ አቁርብ መዓተከ እምኔነ። እግዚኦ ዕቀቦ ለኩሎሙ ሕዝበ ክርስቲያን። እግዚኦ ነፍሳተ አግብርቲከ ወአእማቲከ ኩሎሙ ክርስቶሳውያን። ነፍሰ አቡነ እንጦንዮስ እግዚኦ ዕቀቦ። ለጳጳስነ መቃርዮስ እግዚኦ ዕቀቦ። ለሀገሪትነ ኤርትራ እግዚኦ ዕቀቦ። ለዛቲ ሀገር እግዚኦ ዕቀቦ። ለመካንነ ደብረ ሰላም መድኃኔ ዓለም። ኣብ ምድሪ ዘሎ መዓት ኣቑረልና፣ ኣብ ኣርያም ዘሎ ምሕረት ኣውርደልና። ይቕረ በሃሊ ኢኻ እሞ ይቕረ በለልና። ሓጢኣትናን ኣበሳናን በደልናን ኣርሒቕካ ድማ እሞ ብዓይኒ ምሕረትካ ጠምተና። ወዲ ሰብ መወዳእትኡ እንተጸበቐ እሞ መወዳእታ ኩልና ጸብቐልና። ጾምና ባርኸልና፣ ቀድሰልና። ብርሃነ ልደትካ ድማ ብደሓነ ሰላም ኣብጽሓና። ንዓለም ሰላም፣ ነዛ ዘለናያ ሃገር ሰላም፣ ንሃገርና፣ ንህዝብና፣ ንጎረባብትና ኣብ መንጎና ሰላም ሃበና። ቅዱስ እግዚኣብሔር ኣምላኽና፣ ዝወፈሩ ደሓን የእትወልና፣ ዝገሹ ደሓን ምለሰልና። ኩሎም ወሊድና እነዕብዮም ዘለና ድማ ባሪክካ ቀዲስካ ናትካ ገርካ ኣዕብየልና። ኣብ ጭንቂ መከራ፣ ኣብ ጸበባ፣ ኣብ ሕማም፣ ኣብ ሓዘን፣ ኣብ ቤት ማእሰርቲ፣ ኣብ ጥሜት፣ ኣብ ጽምኢ ዘለዉ ድማ ንኩሎም ቆላሕ በሎም። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ። ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ስሉስ ቅዱስ መሐረነ። ስሉስ ቅዱስ መሐረነ። ኦ ስሉስ ቅዱስ ተሳሃለነ። ጸጋ ዝተመላእኺ ኦ ድንግል ማርያም ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። እግዚኣብሔር ምሳኺ እዩ። ፍቁር ወድኺ ጸልይልናን ለምንልናን። ሓጢኣትና ክሓድገልና። ንስሉስ ቅዱስ ንኣብ ንወልድ ንመንፈስ ቅዱስ ክብርን ምስጋናን ይኹን ሎምን ኩሉ ሳዕ ንዘለኣለም ዓለም። ኣሜን። ተንስእ ለጸሎት። እግዚኦ ተሳሃለነ። ሰላም ለኩልክሙ ምስለ መንፈስከ። ጎይታና እግዚኣብሔር ኢየሱስ ክርስቶስ ኣምላኽና ንቅዱሳን ደቀ መዛሙርትኻን ንጹሓን ሃዋርያትካን ነዚ ንስኻትኩም እትርእይዎ ዘለኹም ክርእዩ ብዙሓት ነቢያትን ጻድቃንን ደለዩ ግና ከይረኣዩን ነዚ ንስኻትኩም ትሰምዕዎ ዘለኹም ክሰምዑ ደለዩ ግና ከይሰምዑ ናታትኩም ግና ዝርእያ ዘሎ ኣዒንትኹምን ዝሰምዓ ዘሎ ኣእዛንኩምን ዝዛጽዮን ዝበልካዮም ንዓና እውን ከማታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ብቑዓት ግበረና። ጸልዩ በእንተ ወንጌል ቅዱስ። ለሰሚዐ ወንጌል ቅዱስ። ይባእ ወይርአይ ዘርፈንቶ ይነብብ ልቡ አስተጋብአ ኃጢአተ ላዕሌሁ ይወፅእ አፍአ ወይትናገር ወየኀብር ላዕሌየ። ወይርአይ ዘድንቶ ይነብብ ልቡ አስተጋብአ ኃጢአተ ላዕሌሁ ይወፅእ አፍአ ወይትናገር ዘየኀብር ላዕሌየ። ወይርአይ ዘከንቶ ይነብብ ልቡ አስተጋብአ ኃጢአተ ላዕሌሁ ይወፅእ አፍአ ወይትናገር ወየኀብር ላዕሌየ። ወይርአይ ዘከንቶ ይነብብ ልቡ አስተጋብአ ኃጢአተ ላዕሌሁ ይወፅእ አፍአ ወይትናገር ወየኀብር ላዕሌየ። ይግባእ ወይርአይ ዘከንቶ ይነብብ ልቡ አስተጋብአ ኃጢአተ ላዕሌሁ ይወፅእ አፍአ ወይትናገር ወየኀብር ላዕሌየ። ይግባእ ዘከንቶ ይነብብ ልቡ አስተጋብአ ኃጢአተ ላዕሌሁ ይወፅእ አፍአ ወይትናገር ወየኀብር ላዕሌየ። ሃሌሉያ። ቁሙ አጽምዑ ወንጌለ ቅዱሰ ዜናሁ ወይ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ። ወንጌል። ኣማን ቅዱስ። ማርቆስ ቃለ ወልደ እግዚአብሔር። ስብሐት ለከ ክርስቶስ እግዚእየ ወአምላኪየ ኩሎ ግዜ። ኩሉ ግዜ መሓረና፣ ኩሉ ግዜ ድማ ቅረበለልና። መንፈስካ ምርሓና፣ ብሓይልኻ ደግፈና። ግብርና ሓዲግካ ተዓረቐና፣ ከም ምሕረትካ እምበር ከም በደልና ኣይትኺደና፣ ከም ቃልካ ኣንብረና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምታ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልና ኣበሳና ሕደገልና፣ ካብ ኩሉ ክፉእ ኣድሕነና ኣብ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት፣ ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ ይበልኪ፣ ሓጢኣትና ኣስተርየልና፣ ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ንኣብ ወንጌለ መንግስት፣ መንግስቶ ጽድቆ ዘአውፈየነ አወፈይኩከ። ቀሪባ ኣላ እሞ መኑ ተነሥኡ። ኣውለጀ ጭርየስ ኦ ጎይታ፣ ካብ ወንጌል ማርቆስ ዝንገር ቃል ባርኽ፣ ንግብረ መንግስቱ ንዘለዓለም ዓለም ክብርን ምስጋናን ንዑ ይኹን። ወንጌል ማርቆስ ምዕራፍ 14 ካብ ቁጽሪ 6 ክሳብ 11። ኢየሱስ ግና፣ "ስለምንታይ ተጉህይዋ ኣለኹም? ሕደግዋ፣ ጽቡቕ ግብሪ ገይራትለይ ኣላ። ድኻታትሲ ኩሉ ሳዕ ምሳኻትኩም ኣለዉ። ጽቡቕ ክትገብሩሎም እንተደለኹም ከኣ የከኣለኩም እዩ። ንዓይ ግና ኩሉ ሳዕ ኣይትረኽቡንን ኢኹም። ዝከኣላ ገበረት፣ ኣቐዲማ ንቐብረይ ስጋይ ቀብአት። እዚ ወንጌል እዚ ኣብ እተሰብኮ ዘበለ ኣብ ኩላ ዓለም፣ እዚ ንሳ ዝገበረቶ ንመዘከሪኣ ከም ዝንገር ብሓቂ እብለኩም ኣለኹ" በለ። ይሁዳ ኣስቆሮታዊ ካብቶም 12 ሓደ፣ ንዕኡ ኣሕሊፉ ክህቦም ናብ ሊቃውንቲ ካህናት ከደ። ሰሚዖም ተሓጐሱ። ኣቕራሽ ክህብዎ ኸኣ ኣውዓሉሉ። ንሱ ድማ ኣሕሊፉ ክህቦም ምቹእ ግዜ ይደሊ ነበረ። እዝኒ ዘለዎ ይስማዕ። ንኣምን ቃለ ቅዱስ ወንጌል። ኪዳን መስዋዕት ዘሠርክ ዘነገሮሙ እግዚእነ አምላክነ መድኃኒነ ኢየሱስ ክርስቶስ እምድኅረ ትንሣኤ ሙታን እምቅድመ ዕርገቱ ውስተ ሰማይ በረከተ ጸጋሁ ወሀብተ ረድኤቱ ለእግዚእነ አምላክነ መድኃኒነ ኢየሱስ ክርስቶስ ወትረ የሀሉ ምስሌየ ወምስለ ኩልክሙ ሕዝበ ክርስቲያን ለዓለመ ዓለም። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተወልደ እማርያም እምቅድስት ድንግል ተሣሃለነ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተጠምቀ በዮርዳኖስ። ወተሰቅለ ዲበ ዕፀ መስቀል ተሣሃለነ። ቅዱስ እግዚአብሔር። ቅዱስ ኃያል ቅዱስ ሕያው ዘይሞት ዘተንሥአ እሙታን አመ ሣልስት ዕለት። ዐርገ በስብሐት ውስተ ሰማያት ወነበረ በየማነ አቡሁ ዳግመ ይመጽእ በስብሐት። ይኩንን ሕያዋነ ወሙታነ ተሣሃለነ እግዚኦ። ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም። አሜን ወአሜን። ለይኩን ለይኩን። ቅዱስ ሥሉስ እግዚአብሔር ሕያው ተሣሃለ። ለእግዚአብሔር የሀሉ ምስሌክሙ። ምስለ መንፈስከ። አእኩትዎ ለአምላክነ። ርቱዕ ይደሉ። መድሓን ነፍስና ዝኾንካ ዘይትልወጥ ንዓኻ ንኣብ መሰረተ ባትን ዓቃቢ ኣልባብናን ዕልብናን ዘብራህኻልና ጸልማት ሕልናና ኣርሒቕካ ብናትካ ኣእምሮ ዝኸለልካና ንስኻ ነቲ ንጥፍኣት ተወፈየ ናይ ጥሰመት ከሎ ድኻ ድሓንካዮ ብዘይጠፍእ ሓደስካ ኣብ ትእዛዝካ ድማ ዝተታጠፈ ነቲ ዝጠፍአ ደለኻዮ ብሞት ወድኻ እንተበጃኻዮ ኦ ጎይታ ምእንቲ እዚ ንሕና ባሮትካ ነመስግነካ ኣሎና። ንሴብሐከ ኦ ጐይታ ንውድሰካ ኣለና፣ ሊቃነ መላእክቲ ብዘየቋርጽ ምስጋና ማህሌት ኩሉ ሳዕ ዘመስግኑኻ ኢኻ። ኦ ጐይታ ዘኣጋእዝቲ ብኣኰቴትን ማህሌትን ኩሉ ሳዕ ዘመስግኑኻ ናይ ክብሪ ምስጋና እዩ። ቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምጽሓን ዝለኣካ ኢኻ። ዓለም ከይተፈጥረ ምሳኻ ህልው ዝኾነ፣ እወ እቲ ባህሪ ሰብ ንምድሓን ብስጋ እተገልጸ ቃል ካብ ኣርዑት ሓጢኣት ሓራ ዘውጽኣና ወድኻን ፍቑርካን ጐይታና ኢየሱስ ክርስቶስ እዩ። ስለዚ ኦ ጐይታ ንሕና ባሮትካ ንውድሰካ ኣሎና። ንዌድሰከ እግዚኦ። ህይወት ጐይታ ንዓኻ ካብ ማዕሙቕ ልብና ንሳልሳይ ግዜ ውዳሴ ነቕርበልካ ኣለና። ነፍሲ ትሑታት ዝርኢ ንጭኑቕ መንፈስ ሸለል ዘይበለ፣ ነቶም እተሰዱ ዝቕበሎምን ዝረዶምን፣ ነቶም ኣብ ረግረግ ሓጢኣት ተዋሒጦም ዝሳቐዩ ምድሓን ጥሙያት ዝሓልን ግፉዓት ዝብቀለሎም ዓርኪ እመናን ንጻድቃን ዝምስክረሎም ንንጹሃን መሕደሪኦም ብጽድቂ ንዝጽውዕዎ ሰማዒ ንመበለት ከዳኒ ንዘኽታማት ዝኣሊ ነታ ምዕራብ ምስጋና እምነትን ጉባኤ መንፈስን ኣብ ጸጋን ሓይልን ክትከውን ተኸለ ቤተ ክርስቲያን ቅኑዕ መርዓ ዝህብ ኦ ጐይታ ከዕረፍና ኩሉ ሳዕ ንኣኻ እናወደስና ብኡ ኣምሳል መንግስትኻ ብልባትና ንፈልጥ ኣለና። ብኣኻን ብፍቕሪ ወድኻን ጐይታና ኢየሱስን ብምስጋናን ጽንዓቱን ዘለካ ንዘለኣለም ዓለም እግዚእነ ኢየሱስ ዘቦቱ ለከ ስብሐት ወእዝ ለዓለመ ዓለም። ኣሜን። ስብሐት ለአብ ለዘአንቅሀነ እምክቡድ ንዋም። ይደሉ ስብሐት ለወልድ ፈወሰነ እምጽኑዕ ሕማም። ይደሉ ለወልድ። ስብሐት ለመንፈስ ቅዱስ ለዘሐወጸነ እምአርያም። ይደሉ ለመንፈስ ቅዱስ። አሜን ይበሉ መላእክተ ሰማይ በኪዳነ ቃሉ ሥሉስ በአካሉ በአማኑኤል ስሙ ብማርያም ወላዲቱ ይለመነና። መሓሪ ኣምላኽ መሓረና፣ ይቕረ በሃሊ ኣምላኽ ይቕረ በለልና፣ ጸሎትና ምህልላና ኩሉ ተቐበለልና። ተቐቢልካ ድማ መዓት ዘቑርር ምሕረት ዘውርድ መወዳእታ ኩሉና ኣጸቢቑ ድማ ኣብ ዓለም ምሉእ ኣብ ከባቢናን ኣብ ሃገርናን ሰላምን ህድኣትን ርግኣትን ዘምጽእ ግበረልና። ብርሃነ ልደትካ ድማ ብደሓነ ሰላም ኣብጽሓና። ኣብ ሰማያት ትነብር ኣቦና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምታ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃብ። ንሕና ንዝበደሉና በደሎም ከም ዝሓደግናሎም በደልና በሳና ሕደግ። ካብ ኩሉ ክፉእ ኣድሕነና እምበር ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰላም ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ። ኦ ፍስሕቲ ደስ ይበልኪ፣ ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ከመይ ውዒልኩም? ከመይ ኣምሲኹም? ደሓን ዶ ቀኒኹም? እግዚኣብሔር ኣምላኽና እተመስገነ ይኹን። ነቶም ኣብ ተፈላለየ ቦታ ኾንኩም ነዚ ናይ ምሸት ጸሎተ ምህለላ ምሳና ሓቢርኩም ዘምሰኹም ኩልኹም ኣቦታት፣ ኣዴታት፣ ኣሕዋት፣ ኣሓት ኣብ ዘዘለኹሞ ሰላም እግዚኣብሔር ንዓኻትኩም ይኹን። እግዚኣብሔር ኣምላኽና ኣብ ዕድሜና እዛ መዓልቲ እዚኣን እዛ ሰዓት እዚኣን ሂቡና፣ ነታ ዝሃበና ድማ ኣብ ቤቱ ተረኺብና ብዝገበረልና ከነመስግኖ፣ ብዝደለናዮ ክንልምኖ፣ ብዝኣበስናዮ መሓረና፣ ይቕረ ክበለልና ክንብሎ ዕድል ስለ ዝሃበና ክብርን ምስጋናን ንዕኡ ይኹን። ኣቐድም ኣቢልና ወንጌል ማርቆስ ምዕራፍ 14 ካብ ቁጽሪ 6 ክሳብ 11 ኣንቢብና ነርና። ካብ ቁጽሪ 1 ክጅምራ እየ። ድሕሪ ክልተ መዓልቲ ፋስጋን በዓል ቅጫን ነበረ። ሊቃውንቲ ካህናትን ጸሓፍትን ብተንኮል ሒዞም ክቐትልዎ ደለዩ። ግናኸ ኣብ ህዝቢ ጋሮ ኸይለዓልሲ ብበዓል ኣይኹን በሉ። ኣብ ቢታንያ ኣብ ቤት ስምዖን እቲ ለምጻም ኣብ መኣዲ ተቐሚጡ ኸሎ፣ ሓንቲ ሰበይቲ ብዙሕ ዝዋግኡ ጽሩይ ቅብኢ ናርዶስ ዝመልአ ብልቃጥ ሒዛ መጸት። ነቲ ብልቃጥ ሰቢራ ኸኣ ኣብ ርእሱ ኣፍሰሰቶ። ሓያሎ ብልቦም እናተናደዱ፣ "ንምንታይ እዚ ጥፍኣት ቅዱይ ቅብኢ ኮነ? እዚ ቅዱይ ቅብኢ እዚ ካብ 300 ዲናር ንዝበዝሕ ተሸይጡስ ንድኻታት ግዳ ምተዋህበ ነይሩ" ኢሎም ኮረዩላ። ኢየሱስ ግና፣ "ስለምንታይ ተጉህይዋ ኣለኹም? ሕደግዋ፣ ጽቡቕ ግብሪ ገይራትለይ ኣላ። ድኻታትሲ ኩሉ ሳዕ ምሳኻትኩም ኣለዉ። ጽቡቕ ክትገብሩሎም እንተደለኹምሲ ይከኣለኩም እዩ። ንዓይ ግና ኩሉ ሳዕ ኣይትረኽቡንን ኢኹም። ዝከኣላ ገበረት፣ ኣቐዲማ ንቐብረይ ስጋይ ቀብአት።" እዚ ወንጌል እዚ ኣብ እተሰብኮ ዘበለ ኣብ ኩሉ ዓለም፣ እዚ ንሳ ዝገበረቶ ንመዘከሪኣ ከም ዝንገር ብሓቂ እብለኩም ኣለኹ። ይሁዳ ኣስቆሮታዊ ካብቶም 12ስ ሓደ፣ ንዕኡ ኣሕሊፉ ክህቦም ናብ ሊቃውንቲ ካህናት ከደ። ሰሚዖም ተሓጐሱ፣ ኣቕራሽ ክህብዎ ኸኣ ኣውዓሉሉ። ንሱ ድማ ኣሕሊፉ ክህቦም ምቹእ ግዜ ይደሊ ነበረ። እዝኒ ዘለዎ ይስማዕ። ከም ፍቓድ እግዚኣብሔር ኣምላኽና፣ ቁጽሪ 8፣ ዝከኣላ ገበረት፣ ኣቐዲማ ንቐብረይ ስጋይ ቀብአት። እታ መዛረቢት ኣርእስትና ዝከኣላ ገበረት። እዛ ሰዓት እዚኣ ንዓይ ንዓኹም ንኹልና ዝኸውን ኣባይ ሓዲሩ ክምህረና፣ ክምግበና፣ መገድና ከቕንዓልና፣ ክገንሓና፣ ክግስጸና፣ ኩልኻትኩም ኣብ ጸሎትኩም ዘኩሩኒ። ንእንሰምዖ ቃሉ ድማ ቃሉ ምዃኑ ፈሊጥና፣ ብናይ መንፈስ ኣእዛን ሰሚዕና ክስምዓና እግዚኣብሔር ኣምላኽና ናይ መንፈስ መሳኹቲ ኣእዛንና ይኽፈተልና። ዝከኣላ ገበረት። ካብቲ ቁጽሪ 1 ጀሚርና እንተ ደኣ ርኢናዮ፣ ድሕሪ ክልተ መዓልቲ በዓል ፋሲካን በዓል ቅጫን ስለ ዝነበረ፣ ሊቃውንቲ ካህናትን ጸሓፍትን ድማ ብተንኮል ሒዞም ክቐትልዎ ደለዩ። ንመን? ንጎይታናን ኣምላኽናን መድሓኒናን ኢየሱስ ክርስቶስ። ብተንኮል ሒዞም ክቐትልዎ ደለዩ። ግናኸ ኣብ ህዝቢ ጋሮ ከይለዓልሲ ብበዓል ኣይኹን በሉ። ግናኸ ኣብ ህዝቢ ጋሮ ከይለዓልሲ ብበዓል ኣይኹን። በዓል ምኽባር ዶ ይዓብስ ህይወት ምቕታል ይዓቢ? ካብ በዓል መን ይዓቢ? ሰብ ይዓቢ። ሰብ ይዓቢ። ሽዑ ጐይታ ኣብ ምንታይ እዩ ነይሩ? ኣብ ቢታንያ እንዳ ሓደ ለምጻም ስምዖን ዝበሃል ኣብ መኣዲ ተቐሚጡ ከሎ፣ ሓንቲ ሰበይቲ እንዳ ለምጻም ስምዖን ኣትዩ ከም ዘሎ፣ ኣብኡ ከም ዘሎ ፈሊጣ፣ ሰሚዓ፣ ቀልጢፋ ብዙሕ ዝዋግኡ ጽሩይ ቅብኢ ናርዶስ ዝመልአ ብልቃጥ ሒዛ መጸት እሞ፣ ነቲ ብልቃጥ ሰቢራ ኸኣ ኣብ ርእሱ ኣፍሰሰቶ። ከፊታ ኣፍሰሰቶ ኣይኮነን ዝብለና ዘሎ። ከፊታ እንተ ኣፍሲሳቶ ወይ ፍርቁ ወይ ርብዑ ክኸውን ይኽእል እዩ። እዚኣ ግን እንታይ እያ ገራቶ? ሴራቶ። ምኽንያቱ ካብ ተሰብረ ነገር ተረፍ ትረክብ ዲኻ? ኣይትተርፍን ኢኻ፣ ኣይትረክብን ኢኻ። ኩሉ ናህና ነገር ድማ ንኽብሪ ኣምላኽ ይሰበር። ኩሉ ንክርስቶስ። እዛ ሰበይቲ እዚኣ ነቲ ብልቃጥ ከፊታ ኣፍሰሰቶ ዘይኮነሲ ሰበረቶ። ሽዑ እቶም ኣብቲ ከባቢ ዝነበሩ፣ እዚ ቁዱይ ቅብኢ እዚ ካብ 300 ዲናር ንዝበዝሕ ተሸይጡስ ንድኻታት ግዳ ምተዋህበ ነሩ ኢሎም እንታይ ገበሩላ? ኮረዩላ። ናይ 300 ዲናር፣ እዚ 300 ዲናር እዚሲ ተሸይጡ ንድኻታት ግዳ ምተዋህበ ኢሎም ኮረዩላ። ጐይታ እንታይ ኢልዎም ብድሕሪኡ? ስለምንታይ ነዛ ሰበይቲ ተጉህይዋ? ስለምንታይ ነዛ ሰበይቲ ተኾርይዋ? ሕደግዋ፣ ጽቡቕ ግብሪ ገይራትለይ ኣላ። ክብሪ ንኣምላኽ ይኹን። ጽቡቕ ግብሪ ገረሙለይ ኣለዉ። ጽቡቕ ግብሪ ገርለይ ኣሎ። ጽቡቕ ግብሪ ገራትለይ ኣላ ኢሉ ኣብ ቅድሚ ኣምላኽና እግዚኣብሄር ዝርእዮ ሰናይ ግብሪ ክህልወና ድማ እግዚኣብሄር ንኹልና ይሓግዘና። በቶም ሰብ ኮርዮምላ፣ ገኒሖማ፣ ኣጉሆማ፣ ፈጣሪ ግና ተሓጒስላ። ሰብ ተሓጒሱ ኣምላኽ ተጓሃየ እንታይ ይጠቕመና? ንኣምላኽ ኣጉሂና ንሰብ ተሐጐስና ክሳራ እዩ። ንኣምላኽ እንዳሓጒስና ግና እቲ ናይ ኣምላኽ ሓጎስ ተላይ ንሰብ ይኸውን እዩ። ንኣምላኽ የሐጒስና ሰብ እንተኾረየ ግና ባዕሉ ፈልጥ። እዛ ሰበይቲ እዚኣ ንኣምላኻ የሐጉሻ፣ እሳቶም ግና ኮርዮምላ። ስለምንታይ ተጉህይዋ? ሕደግዋ፣ ጽቡቕ ግብሪኣ ጌራትለይ። ድኻታትሲ ኩሉ ሳዕ ምሳኻትኩም ኣለዉ። ጽቡቕ ክትገብሩሎም እንተደለኹምሲ ይከኣለኩም እዩ። ድኻታትሲ እንታይ? ኩሉ ግዜ ምሳኻትኩም ኣለዉ። ኣይትስእንዎምን ኢኹም። ኣብ ማእኸልኩም ኣለዉ። ኣብ ከባቢኹም ኣለዉ። ምሳኻትኩም ኣለዉ። ኣነ ግና ኩሉ ግዜ ምሳኻትኩም የለኹን። ዘይምህላወይ ኩሉ ግዜ ምሳኻትኩም ፈሊጣ፣ እዛ ሰበይቲ እዚኣ ክቡር ነገር ኣቐዲማ ንቐብረይ ስጋይ ዝቐብአት፣ ጽቡቕ ዝገበረትለይ፣ እንታይ ዝከኣላ ገበረት፣ ኣቐዲማ ንስጋይ ቀብአት ኢሎም። ዝከኣላ ገበረት። ኣምላኽና ዘይንኽእሎ ኣይሓተናን እዩ። እዛ ሰበይቲ እዚኣ ዝከኣላ ኣምፂኣ፣ ነቲ ቅብኢ ሒዙ ዝነበረ ብልቃጥ ድማ ሰይራ ንክርስቶስ ንስግኡ እንታይ ገበረት? ቀብአት። ኣብ ክንዲ ምንታይ? ኣብ ክንዲ ቀብረይ። እዚ ስለ ዝገበረት ድማ እዛ ሰበይቲ እዚኣ እንታይ እያ? እዚ ወንጌል እዚ ኣብ እተሰብኮ ዘበለ ኣብ ኩሉ ዓለም እዚ ንሳ ዝገበረቶ ንመዘከሪኣ ከም ዝንገር ብሓቂ እብለኩም ኣለኹ። ክብሪ ንኣምላኽ ይኹን። እዚ ንሳ ዝገበረቶሲ፣ እዚ ወንጌል እዚ ኣብ ተሰብከሉ፣ ኣብ ተነግረሉ፣ ኣብ ኩሉ ዓለም እዚ ንሳ ዝገበረቶ ድማ ንመዘከሪኣ ከም ዝንገር ብሓቂ እብለኩም ኣለኹ። ኣብ ዓለምና ንዘለኣለም ዝዝከር ኣሎ ድዩ? የለን። ንቁሩብ ግዜ ዓለም ተጣቕዓልካ፣ ተወዲእካ ድማ ሮማይ ካልእ እያ ትደሊ። እዛ ሰበይቲ እዚኣ ግና ንልዕሊ 2000 ዓመት እንታይ ይገብር ኣሎ? ስማ ዝከር ኣሎ። ስማ ጽዋዕ ኣሎ። ኣብ ተሰብከሉ ወንጌል ኩሉ እቲ ንሳ ዝገበረቶ ይንገር፣ ንመዘከሪኣ ይስበኽ ድማ ኣሎ። እንታይ ስለ ዝገበረት? ዝከኣላ ስለ ዝገበረት። ንጎይታ ይግብኦ እዩ ኢላ ቅዱይ ቅብኢ ገዚኣ ኣምጺኣ ስለ ዝቐብኣቶ። ኣብ ካልኣይ ቆሮንጦስ ምዕራፍ 8 ቁጽሪ 12፣ ፍቓድ ልቢ እንተልዩሲ በቲ ዘለዎ መጠን ቅቡል እዩ እምበር ብዘይብሉ ኣይኮነን። መጀመርያ ወዲ ሰብ ቅድሚ ምሃቡ፣ ቅድሚ ምግባሩ እንታይ እዩ ክኸውን ዘለዎ? ፍቓደኛ እዩ ክኸውን ዘለዎ። ፍቓድ ልቢ እንተልዩዎሲ በቲ ዘለዎ ድማ መጠን፣ በቲ ዝከኣሎ ቅቡል እዩ እምበር ብዘይብሉ ኣይኮነን። እዛ ኣደ እዚኣ ፍቓድ ልቢ፣ ፍቓደኛ ኮይና ከምቲ ዘለዋ መጠን ገይራ ንጎይታ ቅቡል ነገር እያ ገይራትሉ። ኣብ ወንጌል ሉቃስ እውን ምዕራፍ 16 ቁጽሪ 10፣ ብሒደት እሙን ዝኾነ ብብዙሕ ድማ እሙን እዩ፣ እቲ ብሒደት ዝዕምጽ ድማ ብብዙሕ እውን እንታይ እዩ? ዓማጺ እዩ። ኣብ ቅድሚ ኣምላኽና ብሒደት እሙናት ተኾይንና፣ ብብዙሕ ድማ እንታይ ኢና? እሙናት ኢና። ብሒደት ንዕምጽ እንተኾይንና ድማ ብብዝሒ እውን እንታይ ኢና? ዓመጽቲ ኢና። እሞ እዛ ኣደ እዚኣ፣ እዛ ትዝከር ዘላ ኣደ ብሒደት እምንቲ ኮይና ተረኺባ። ንሕና ድማ ኣቦታት፣ ኣዴታት፣ ኣሕዋት፣ ኣሓት፣ ሎሚ እዛ ንጎይታ በቲ ዝከኣላ ዝገበረት፣ ዝከኣላ ዘገልገለት፣ ብዝከኣላ ድማ ዝቐብአት፣ ሎሚ ድማ ኣምላኽና ንዓና ከከም ክእለትና ናብኡ ክንቀርብ፣ ከከም ክእለትና ድማ ንኣገልግሎት ዝከኣለና ክንገብር። እቲ በረኸት ንመን እዩ? ንዓና እዩ። እዛ ሰበይቲ እዚኣ ዝገበረቶ እቲ በረኸት ንመን እዩ? ንዓኣ። ንልዕሊ 2000 ዓመት ስማ እንታይ ይኸውን ኣሎ? እዝከር ኣሎ፣ እንገር ኣሎ። ኣበይ? ኣብ ሙሉእ ዓለም። ስጋዕ መዓስ? ክሳብ እዚ ወንጌል እዚ ክሳብ ዓለም ትሓልፍ፣ ስማ ድማ ኩሉ ግዜ እናተዘከረ ክነብር እዩ። ስለምንታይ? እምንቲ ኮይና ስለ ዝተረኽበት። ኣብ መልእክቲ ጳውሎስ ናብ ሰብ ሮሜ ምዕራፍ 12 ቁጽሪ 8፣ ዓማፂ እንተኾይኑ፣ ይቕረታ፣ መዓዲ እንተኾይኑ ብምምዓዱ፣ ዝህብ ተገሪሁ ይሃብ፣ መራሒ እንተኾይኑ ብትግሃት ይምራሕ፣ እቲ ዝድንግፅ እውን ብሓጎስ ይደንግፅ። መዓዲ እንታይ እንተኾይኑ ብምምዓዱ፣ ዝህብ ተገሪሁ ይሃብ። እዛ ሰበይቲ እዚኣ ተገሪሃ ብሕጉስ ልቢ ብቕኑዕ መንፈስ እያ ቅዱይ ቅብኢ ሕጃ ናብ ጎይታ ዝኸደት። ሴራ ድማ ኩሉ ብኡ ጌራ ዝቐብኣቶ እሞ ዝህብ ተጊሁ ይሃብ። መራሒ እንተኾይኑ ኸ ብትግሃት ይምራሕ፣ እቲ ዝድንግፅ እውን ብሓጎስ ይደንግፅ። ኣብ ካልኣይ መልእክቲ ጳውሎስ ናብ ሰብ ቆሮንጦስ ምዕራፍ 9 ቁፅሪ 7 እውን ኣምላኽ ሕጉስ ወሃቢ እዩ ዝፈቱ እሞ ነፍሲ ወከፍ ብጓሂ ወይስ ብግዲ ዘይኮነስ ከምቲ ብልቡ ዝሓለኖ ይሃብ። ንኣምላኽና ብብዙሕ ህያብና፣ ንኣምላኽና ብኽቡር ህያብና ኣይኮናን እንሐጉሶ። ንኣምላኽና ብውሕድ ይኹን ብብዙሕ ህያብና እንሐጉሶ እንታይ እንተኾንና ኢና? ብሓጎስ ፈቲና እንተሃብና፣ ብልብና ዝሓለኖ እምበር ብግዲ ብጓሂ ክላእ እዚ ድማ እናበልና ንህብ ተኾይንና ንበረኸት ዘይኮነ ኣብ ኣምላኽ ድማ ቅቡል ኣይኮነን። መጀመርያ ኣምላኽና ሕጉስ ወሃቢ እዩ ዝፈቱ። ነፍሲ ወከፍ ኣምላኽ ሕጉስ ወሃቢ እዩ ዝፈቱ እሞ ነፍሲ ወከፍ ብጓሂ ወይስ ብግዲ ዘይኮነስ ከምቲ ብልቡ ዝሓለኖ ይሃብ። እዛ ሰበይቲ እዚኣ ሕጉስቲ ኮይና ብውሽጣ ሓሊና ይግብኦ እዩ ነዚ ጎይታ ኢላ እያ ሂባ። እቶም ዘይሃቡ፣ እቶም ቀናኣት ግና ብሰብ ዝሃቦ ብሰብ ዝገበሮ ቀኒኦም ነታ ሰበይቲ ከይተረፈ እንታይ እዮም ገሮማ? ኣጉሆማ፣ ኣኾርየማ። እዛ ኣደ እዚኣ ግና ናታቶም ቃል ኣይኮነን ዘገድሳ ነይሩ። እንታይ ደኣ ንመን እያ ትገብሮ ዘላ? ንመን እያ ትቐብኦ ዘላ? ንመን እያ ክሕጅሃሉ መፅያ? እሱ እቲ ንዓኣ ዘገድሳ ነይሩ። እሞ ንሕና ድማ ዝከኣለና ክንገብር ከለና ንኣምላኽና ዝከኣለና ክንገብር ከለና ድማ ሕጉሳት ኮይንና ልብና ብዝሓለኖ ክንህብ ከለና ካብ ኣምላኽ እንታይ ኣለና? ጻማ ኣሎና፣ በረኸት ኣሎና። ክላእ ሎሚ ድማ እንዳበልካ ኣምላኽና ዝቕበል ኣይኮነን። ኣብ ጅባና ገርናዮ ትኸድና ሓይሽ። ምኽንያቱ ንኣምላኽ ንህቦ ድኻ ኮይኑ ይኮንና ንህቦ፣ ካብቲ ዝሃበና ኢና ንህቦ፣ ተመሊስና ድማ ክወሃበና ኢና ንህቦ። ሰብ ሂብናዮ ይመልስን፣ ኣምላክ ግና ዕፅፊ ገሩ እዩ ዝመልስ፣ ዕፅፊ ገሩ እዩ ድማ ዝህብ። ኣብ ኦሪት ዘዳግም ምዕራፍ 15 ቁፅሪ 11 ሲ ድኻታት ኣብ ማእኸል ሃገር ኣይሰኣኑን እዮም እሞ፣ ስለዚ ኣብቲ ሃገርካ ዘሎ ሓውኻን ሽጉርካን ድኻኻን ኢድካ ኣጸቢቕካ ክፈተሉ ኢለ እእዝዝ ኣለኹ። እዚ እግዚኣብሔር ኣምላኽና ኣቐዲሙ ንሙሴ ዝተዛረቦ እዩ። ሎሚ እውን እኮ ኣሎ። ስኡን ከሎስ፣ ድኻ ከሎስ፣ ንቤተ ክርስቲያን ከምዚ ከለውስ ክንዲ ዝምልኤና ሂብካ ቤት ኣምላኽ ምስራሕ ኢሎም ናይ ኣምላክ ክበልዑ ዝደልዩ፣ ንኣምላክ ክወሃብ ከሎ ዝቐንኡ ሎሚ እውን ኣለዉ። ሓልዮት ድኻታት ኣይኮነን እዚ ግን። እዚ ቤት እዚ ክስራሕ ከሎ 7 8 ሚልዮን ሂብካስ ስቕ ኢልካ ክንደይ ደቂ ክስታይ ከለዉ እናተባህለ ሓላይ መሲልካ እቲ ክትገብረሎም ዝግባኣካ ግበረሎም። እቲ ክንገብረሎም ዝግባኣና ሕጂ እውን ንድኻ ንዘይብሉ ክንረድእ ክንድግፍ ቤተ ክርስቲያን ስብከታ እዩ። ኣምላኽ እውን ትእዛዙ እዩ። ንድኻታት ኣይትሃቡ፣ ንጽጉማት ኣይትርድኡ፣ ንቤተ ክርስቲያን ጥራሕ ኣምጽእዎ ኢላ ቤተ ክርስቲያን ኣይትሰብኽን እያ። እቲ ናይ ኣምላኽ ንኣምላኽ። ሕጂ እውን ድኻታት ኣብ ማእኸል ሃገርካ ኣይሰኣኑን እዮም እሞ፣ ስለዚ ነቲ ብሃገርካ ዘሎ ሓውኻን ሽጉርካን ድኻኻን ኢድካ ኣጸቢቕካ ክፈተሉ ኢለ እእዝዘካ ኣለኹ። እዚ ትእዛዝ እግዚኣብሔር እዩ። ግን ካብቲ ናይ ኣምላኽ ሓለይቲ ተመሲልና ከምኡ ግን ኣይኮነን እቲ ዝኸውን። ምኽንያቱ ብዙሕ ኢኻ ትሰምዕ። ንቤተ ክርስቲያን ብምሃብ ዝቐንኡ፣ ንቤተ ክርስቲያን ብምሃብ ድማ ዘይሃቡስ ክወሃብ ከሎ ናይ ካልእ ዝሰምዑን ዝርእዩን ኣእዛኖም ዘሳሓዮም ብዙሓት እዮም። ግን ንድኻ ብዝግብኦ፣ ንጽጉም ብዝግብኦ ክንረድእ፣ ንቤተ ክርስቲያን ድማ ዝግብኣ ክንገብረላ፣ እግዚኣብሔር ንኹሉ ዘዝግብኦ እንታይ ሃብዎ እዩ። እሞ ከምዚ እዛ ሰበይቲ እዚኣ ዝከኣላ ዝገበረት፣ ንሕና ድማ ኣብ ኩሉ ነገርና ዝከኣለና እንገብር። ዝከኣለና ክንገብር ከለና ድማ ብምንታይ? ብግሩህ ልቢ፣ ብሕጉስ መንፈስ፣ ውሽጥና ብዝሓለኖ፣ ደስ ኢልና፣ እናኣመስገና ክንህቦ ክንገብረሉ ንኣምላኽና። እንታይ ዝበሃል ኣሎ ምስላ? ወሃብ ጸባ ዶ ይኽላእ ማጨባ ይብል። እቲ ማጨባ ካብ ምንታይ እዩ ዝወፅእ? ካብ ጸባ እዩ ዝወፅእ። ጸባ ተዘልዩ ማጨባ የለን። እሞ እቲ ጸባ ዝሃበ ዶ ማጨባ ይስእን እዩ። እቲ ኩሉ ዝሃበ፣ እቲ ኩሉ ዝገበረ ድማ ንእግዚኣብሔር ዝከኣለና ሕጉሳት ኮይንና ብቕኑዕ መንፈስ ብቕኑዕ ሕልና ክንገብረሉ፣ እዚ ንዓና ምድራዊ በረኸትን ሰማያዊ ህይወትን እሞ ካብዛ ሰበይቲ ሎሚ ንሕና እንታይ ኢና እንመሃር እንተ ደኣ ኢልና፣ ዝከኣላ ገበረት። ንቐብረይ ድማ ስጋይ ቀብአት። ኣምፅያ ድማ ኩሉ ብዘይ ዓቐን ሴራ ድማ ንክርስቶስ ድማ ቀብኣቶ። ስለ ኩሉ እግዚኣብሔር ኣምላኽና ምስጋና ይብፅሓዮ። ፅን ኢልኩም ስለ ዝሰማዕኹምኒ ኣብ ትገብርዎ ጸሎት እግዚኣብሔር ፅን ኢሉ ይስማዕኹም። ስለ ቃሉ ኣምላኽና ምስጋና ይብፅሓዮ። በስመ አብ ወወልድ ወመንፈስ ቅዱስ፣ ወመንፈስ ቅዱስ። ምስጋና ይኹኖ መድሓኒ ክርስቶስ፣ መድሓኒ ክርስቶስ። ብስም ቅዱስ ስምካ ብንጹሕ ሕልና፣ ብንጹሕ ሕልና ኣብ ዙርያ መቕደስካ ንርከብ ኣሎና፣ ንርከብ ኣሎና። ልደት ቤተልሔም፣ ጥምቀት ዮርዳኖስ፣ ጥምቀት ዮርዳኖስ፣ ሃይማኖት ተዋህዶ ድሕነት ሥጋ ነፍሲ፣ ድሕነት ሥጋ ነፍሲ፣ በጃ ኩሉ ዓለም፣ መስዋዕቲ ድሕነትና፣ መስዋዕቲ ድሕነትና፣ ክርስቶስ ቃል ኣምላኽ፣ በጊዕ ፋሲካና፣ በጊዕ ፋሲካና። ጎይታ ጎይቶት ልዑል፣ ክርስቶስ ፈጣሪ፣ ክርስቶስ ፈጣሪ፣ ምስጋና ይብጻሕካ ብሰማይ ብምድሪ፣ ብሰማይ ብምድሪ። እምነትና ንምጽናዕ ባዕልኻ ርድኣና፣ ባዕልኻ ርድኣና። መንፈስካ ብምልኣኽ ባርኽ ጉባኤና፣ ባርኽ ጉባኤና። ወሃቤ ሕይወት ጸጋ ዘእም ጸጋ፣ ጸጋ ዘእም ጸጋ፣ ኣሜን ሃሌሉያ፣ ኣልፋ ወኦሜጋ፣ ኣልፋ ወኦሜጋ። ኦ መሓሪ ከማኻ መን ኣሎ? መሓሪ ከማኻ፣ ኩሉ ድማ ይጽበ ንዓኻ፣ ኩሉ ድማ ይጽበ ንዓኻ፣ ኩሉ ድማ ይጽበ ንዓኻ፣ ኩሉ ድማ ይጽበ ንዓኻ። እንታይ ኣሎ ንስኻ ዘይትኽእሎ? እንታይ ኣሎ ብኣኻ ዘይኮነ? ኣሰይ ኣሰይ ተሓጒሰ ኣነ። እንታይ ኣሎ ንስኻ ዘይትኽእሎ? እንታይ ኣሎ ብኣኻ ዘይኮነ? ኣሰይ ኣሰይ ተሓጒሰ ኣነ። መን ኣሎ መሓሪ ከማኻ? መን ኣሎ መሓሪ ከማኻ? ኩሉ ድማ ይጽበ ንዓኻ፣ ኩሉ ድማ ይጽበ ንዓኻ፣ ኩሉ ድማ ይጽበ ንዓኻ፣ ኩሉ ድማ ይጽበ ንዓኻ። ኣይጠምን እየ ዝብላዕ ስኢነ፣ ማና ዘውርድ ኣምላኸይ ኣሚነ። ኣይጠምን እየ ዝብላዕ ስኢነ፣ ማና ዘውርድ ኣምላኸይ ኣሚነ። መን ኣሎ መሓሪ ከማኻ? መን ኣሎ መሓሪ ከማኻ? ኩሉ ድማ ይጽበ ንዓኻ፣ ኩሉ ድማ ይጽበ ንዓኻ፣ ኩሉ ድማ ይጽበ ንዓኻ፣ ኩሉ ድማ ይጽበ ንዓኻ። ኣይጭነቕን እየ መውጽኢ ስኢነ፣ ባሕሪ ዝመቅል የሱሰይ ኣሚነ። ኣይጭነቕን እየ መውጽኢ ስኢነ፣ ባሕሪ ዝመቅል የሱሰይ ኣሚነ። መን ኣሎ መሓሪ ከማኻ? መን ኣሎ መሓሪ ይጽበ ንዓኻ፣ ኩሉ ድማ ይጽበ ንዓኻ፣ ኩሉ ድማ ይጽበ ንዓኻ፣ ኩሉ ድማ ይጽበ ንዓኻ። ሓንቲ መዝሙር፣ ሓንቲ መዝሙር። መድኃኔዓለም ኣድሒኑና ብዘይሕሶ ቃሉ፣ መድኃኔዓለም ኣድሒኑና ብዘይሕሶ ቃሉ፣ ደስ ይበለና፣ ደስ ይበለና፣ እልል በሉ፣ እልል በሉ፣ ኣድሒኑና ብዘይሕሶ ቃሉ። ደስ ይበለና፣ ደስ ይበለና፣ እልል በሉ፣ እልል በሉ፣ ኣድሒኑና ብዘይሕሶ ቃሉ። መድኃኔዓለም ኣድሒኑና ብዘይሕሶ ቃሉ። መድኃኔዓለም ኣድሒኑና ብዘይሕሶ ቃሉ። ደስ ይበለና፣ ደስ ይበለና፣ እልል በሉ፣ እልል በሉ፣ ኣድሒኑና ብዘይሕሶ ቃሉ። ደስ ይበለና፣ ደስ ይበለና፣ እልል በሉ፣ እልል በሉ፣ ኣድሒኑና ብዘይሕሶ ቃሉ። መድኃኔዓለም ኣድሒኑና ብዘይሕሶ ቃሉ። መድኃኔዓለም ኣድሒኑና ብዘይሕሶ ቃሉ። ደስ ይበለና፣ ደስ ይበለና፣ እልል በሉ፣ እልል በሉ፣ ኣድሒኑና ብዘይሕሶ ቃሉ። ደስ ይበለና፣ ደስ ይበለና፣ እልል በሉ፣ እልል በሉ፣ ኣድሒኑና ብዘይሕሶ ቃሉ። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ፣ ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ፣ ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ፣ ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ክብርን ምስጋናን ንእግዚኣብሔር ኣምላኽና ይኹን። ዝማሬና፣ ዝማሬ መላእኽቲ ተቐበለ ይቀበለልና። ቅዱስ እግዚኣብሔር ኣምላኽና ስለ ኩሉ ተመስገን። ተማህለልናዮ ምህልላ፣ ጸለናዮ ጸሎት፣ ዘመርናዮ መዝሙር፣ ኩሉ ቅድሜኻ ቅቡል ግበረልና። እስኻ እትሪኦ፣ እስኻ እትቕበሎ ግበረልና። ሰሚዕኻ ተቐቢልካ ድማ መወዳእታና ዘጸብቕ፣ መዓት ኣቑሪሩ ምሕረት ዘውርድ፣ ህውከት ኣርሒቑ ሰላም ዘንግስ ግበረልና። ንዓለም ሰላም፣ ነዛ ዘለናዮ ሃገር ሰላም፣ ንሃገርና፣ ንህዝብና፣ ንጎረባብትና፣ ኣብ መንጎና ሰላም ሃበና። ወዲ ሰብ መወዳእትኡ እንተጸበቐ እዩ እሞ፣ መወዳእታ ኩልና ድማ ኣጸብቐልና። ሕማም ዘለዉ ፈውሰልና፣ ኣብ ሓዘን ዘለዉ ጸናንዓልና፣ ዝዓረፉ መንግስትኻ ኣውርሰልና፣ ጠምዮም ጸሚኦም ዘለዉ ንስዓልና፣ ብስጋ ብነፍሲ ዝተኣስሩ ፍትሓልና፣ ፋሕ ዝበሉ ድማ ኣክበልና። ዝወለድናዮም ኩሎም ናትካ ገርካ ባሪክካ ቀዲስካ ኣዕብየልና። ዝወፈሩ ደሓን የእትወልና፣ ዝገሹ ደሓን ምለሰልና። ብርሃነ ልደትካ ድማ ብደሓነ ሰላም ኣብጽሓና። ነናብ ቤትና ድማ ብደሓነ ሰላም ምለሰና። ብሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ አምላክነ ወመድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሣቴ ብርሃን አንትሙ አበው ካህናት ወአበው ዲያቆናት ዕሩያን ሣድጎ ሕፃናት በበስምክሙ ኩኑ ፍቱሓነ ወንጹሓነ ይረስየነ እስከ ድልዋነ ሰማያት። እግዚኦ መሐረነ ክርስቶስ መል 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ብዝሓለፈ መሓረና፣ ብዝመጽእ ሓልወና። ብኣፉነ መንፈስ ቅዱስ በእንተ እግዝእትነ ማርያም መሐረነ ክርስቶስ መል 12። በእንተ እግዝእትነ ማርያም መሐረነ ክርስቶስ፣ በእንተ እግዝእትነ ማርያም መሐረነ ክርስቶስ፣ በእንተ እግዝእትነ ማርያም መሐረነ ክርስቶስ። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። ጸጋ ጐይታና ኢየሱስ ክርስቶስን ፍቕሪ እግዚኣብሔር ኣቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኹምን ኣብ ልዕሊ እዚ ቤት እዝን ዕጽፍን ድርብን ኮይኑ ይውረድ። እግዚኣብሔር ይቀበሎ፣ ኣብ ሰማይ ይዕረግ። ሕራይ እቶም ዝጥዕመና ጽባሕ መድኃኔ ዓለም እዩ። ቅዳሴ ኣለና ንግሆ ሰዓት 6 ጀሚርና ክሳዕ ፍርቂ መዓልቲ ማህሌት፣ ካብ ፍርቂ መዓልቲ ድማ ጾም ስለ ዝኾነ ቅዳሴ ክንኣቱ ኢና። እቶም ዝጥዕመና መጺና ክንካፈል፣ ከምኡ እውን ልደትና ቀዳም እዩ። ዓርቢ ምሸት ሰዓት 6 ኣገልግሎት ክንጅምር ኢና ኣብዚ ምሕዳርና እሞ እግዚኣብሔር ናይ ሽዑ ሰባት ይግበረና።